normally بزعبة ناي نستن ناي قول عني دي زارب حنت حطوت متعندلا بزعبة ناي سبوت جن ات infertility اب سبوت بنيش أنا هنرهب كل الناس كل ثلاثة جزء كن كين نخيل نيرنا حجي جن جوديلو انت عايزي لكم تصحفكم مليون لو ما أنت بزعبو كزاربي كم يكنيكم محوحتي تمرتنا ناتصل ቅድሚ እዛ ቪድዮ ምጅማሬ እቲ ንዛረበሉ ሕጂ ኖርማል ኣብ ናይ ሂወት ነገር ናይ ኣናቶሚ ነገር ድዩ ናይ ጥዕና ነገር ስለ ዝኾነ ፕሊዝ ኣብቲ ኮመንት ንፅሕፎ ነብስና ቸክ እንዳገበርና ደይ ድሊ ደይ ምፅሓፍ ኦኬ ኣብቲ ናይ ኢንፈርቲሊቲ ንመጀመርታ እዛ ፔጅ ምስ ከፈትኩ ወዲ ተዛርብኮ ብዛዕባ እዚ ተዛሪበ ነይረ ግን ናይ ኣንስትን ናይ ሰብኡትን ብሓንሳብ ስለ ተዛረብኩሉ ናይ ሰብኡት ጥራይ ሓንቲ ክሰርሓልኩም እዚ እቲ ናይ ኣወዳት ሪፕሮዳክቲቭ ሲስተም እዩ እቲ ብደገ ኦፍ ኮርስ እቲ መትሎ ድበሃል ብውሽጢ ግን ኣሎ እቲ ፕሮሰስ እቲ ቴስቲክልስካ ሶሪ ኣይተሓዝለዩ ብትግርኛ እንታይ ይበሃል እሱ እዚ ከቢብ ነገር ኣብዚ ትሪእዎ ዘለኹም ኣውዩ እቲ ስፐርም ድበሃል እቲ ጥንዚ ክሕዝ ድኽእል ነገር ኣውዩ ድፍጠር እሱ ሽዑኡ ኣብቲ ትራኸበሉ ግዜ ድዩ እቲ ማስተርቤሽን ኮይኑ ንላዕሊ ይኸይድ ኣብ መንገዲ እንዳኸደ ከሎ ሽዑኡ እቲ ሲመን እቲ ፃዕዳ ነገር ንሪኦ ማለት እዩ ይውስኾ ኣብዚ መንገዲ ትቦ ዚ ዲሬክሽን ትሪእዎ ዘለኹም ኣብዚ ከይዱ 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 ሽዑኡ በዚ ገይሩ ንላዕሊ ይወፅእ ማለት እዩ እቲ ሲመን ሽዑ እቲ ፃዕዳ ነገር መግቢ ናይቲ ስፐርም እዩ እቲ ጥንሲ ከትሕዝ ድኽእል ሕምብስ ማለት እዩ ኣብቲ ፃዕዳ ነገር ከምዚ ሽኮራዊ ነገር እቲ ሓይሊ ደልዮ ነቲ ስፐርም ጥንሲ ከትሕዝ ትኽእል ብኡ ይወፅእ ማለት እዩ እቲ ኤሬክሽን ንብሎ ደው ክብል ኮንቲ ንኣንስቲ ንብለን ንሰብኡት እውን እቲ ናይቲ ስፐርም ፕሮዳክሽን ከምቲ ድድለ ክኸውን እንተኮይኑ of course ከምዚ ናይ ጀነቲክ ኢሹ ተደለ እዚ ማለት እቲ ነብስኹም እቲ ንዕኡ ንክፍጠር ደድሊ ደሎ እንተደይ ኮይኑ እቲ ኖርማል ናይ reproductive structure ተለኩም እቲ ደድሊ ነገራት ኣብ ነብስኹም እንተሎ ሓደ እቲ ትበልዕዎ መግቢ healthy ክኸውን ኣለዎ እዚ ማለት ባላንስ ዳየት ኩሉ ግዜ ድዛረበላ ፕሮቲን ደይምውሓድ እቲ ቫይታሚናት ንዓኹም እውን ኢምፖርታንት እዩ እቲ ናይ ፋት healthy fat ብጣዕሚ ኢምፖርታንት እዩ ሕጂ ትበልዑ ነገራት ማይ ደይምውሓድ ምክንያቱ እቲ ነብስና ከምኡ ክፈጥር እንተኮይኑ እቲ especially እቲ ሲመን ክፍጠር እንተኮይኑ ማይ ደድልዮ ነገር ስለ ዝኾነ ማይ ደይምውሓድ ኣብ ልዕሊኡ ኸ እቲ ናትኩም ሚዛን እሱ ከዓ ክትከታተልዎ ኣለኩም especially ሕጂ ተዘኪርማታ ሕጂ ክብላ ፀናሕኩ ደም ናብኡ ምስ መፀ እዩ ጠጠው ድብል ሕጂ ደም ብምንታይ ይሓልፍ በቲ artery እቲ ነብስና ማራ ስብሒ ወሲኽና ወይ ሚዛን ወሲኽና እንተለና እቲ ደም ከምቲ ድድለ ኣይከይድን እዩ ደሎ ናብቲ መትሎ ደም ደይኣቱ እንተሎኻ ከምቲ ድድለ ጠጠው ኣይብልኒ ሕጂ ብኸምኡ ኢና ኤክሰርሳይዝ ጌርካ እቲ እንታሽምኹም ማኔጅ ክትገብርዎ ማለት እዩ እቲ ናትኩም ዌይት ኣብ ልዕሊኡ ከዓ እቲ ኤክሰርሳይዝ ክትገብሩ ከለኹም እቲ ቴስቶስትሮን ድበሃል እቲ ናይ ንክትራኸብ እንታሽሙ ድህበካ እቲ ልቢዶ ድበሃል ንክትራኸብ ኤነርጂ ድህበካ ድሌት ድህበካ እቲ ቴስቶስትሮን ተልዒሉ ከዓ ናይ ከምኡ ናይ ምርኻብ ድሌት እቲ ኤነርጂ ስለ ዝህበኩም ብኸምኡ ኢና እቲ ናትኩም እቲ ሚዛንኩም ማራ ክበዝሕ የብሉን ኤክሰርሳይዝ እንዳገበርኩም እቲ ስትረስ ከዓ ማኔጅ ግብሮ ምክንያቱ ኣብ ስትረስ ተለኻ እቲ ቴስቶስትሮን ክትሕት ስለ ዝኽእል ካልኣይ ከዓ እቲ ሽጋራ ብዙሕ ደይ ምስታይ ምክንያቱ እቲ ናትኩም ካርዲዮቫስኩላር ሲስተም ኣፌክት ስለ ዝገብሮ ንልብና ኣፌክት ስለ ዝገብሮ ልብና ፅቡቅ ተየላ ብዙሕ ፅቡቅ ደማ ይሃርምኒ እዚ እውን ፀገም ክፈጥር ይኽእል ሳምቡእና ትንከፍ ይኽእል ኣብ ልዕሊኡ ከዓ rest እቲ እንታሽሙ እቲ ዕረፍቲ ብጣዕሚ ኢምፖርታንት እዩ ኣይኖ ብዙሕ ትሰርሕ ትኸውን ናይ ብዙሕ ስራሕ ተለኩም ናይ ሄቪ ዓይነት ከምዚ ኮንስትራክሽን ድዩ ወይ ምስ ማሙቕ ዘለዎ ቦታ ትሰርሑ እንትኾንኩም እዚ እውን ኣፌክት ክገብሮ ስለ ዝኽእል ከተዕርፉ እንተኽኢልኩም እዚ እውን ብድበለፀ ነቲ ናይ ስፐርም ፕሮዳክሽን እቲ ናይ እቲ ደምና ኣብ ነብስናስ ከም ድላዩ ክንቀሳቐስ ሽዑ እቲ ክትራኸብ ከለኻ እቲ ፀገም ደይፈጥር ማለት እዩ እዚ ሕጂ ከምኡ ጌርካ ኢኻ ነቲ ስፐርም ፕሮዳክሽን ከተልዕሎ ትኽእል እዚ ሕጂ ናይ ኢንፈርቲሊቲ ማለት እዩ ብዛዕባ እቲ ናይ ሪፍራክቶሪ ፔሪድ ክንዛረብ ከለና ከዓ ሪፍራክቶሪ ፔሪድ ማለት
كابتا ejaculation نبرت حجي let's say تراخب لهم sperm semen وطيو نبل حجي مثلو تخيلو ጸኒሑ ይወዳእ ማለት እዩ ሕጂ ወዲኡ ጸኒሑስ ከመይ ገይሩ ናብ መሊሱ erection ይኸውን ግዜ ማለት እዩ ሕጂ እዚ ሓደ ናይ ዕድመ ነገር ኣሎ ኣብ ናይ ንኣሽቱ ኣወዳት ምስ ዕብይ ዝበሉ ኣሰብኡት ከተረኣዮ ከለኻ ኦፍ ኮርስ እቶም ንኣሽቱ እዮም እቲ መመሊሶም ኤሬክሽን ክገብሩ ድኽእሉ ስለምንታይ እቲ ናቶም ቴስቶስትሮን ልዑል ስለ ዘሎ ናይ ጥዕና ነገር ልቦም ከመይ ይሃርም ኣሎ ምክንያቱ ንኣሽቱ ተለኻስ እቲ ዕድል ናይ ከምዚ ናይ ኦቢሲቲ ብዙሕ ኣይኮነ ናይ ነብሲ ምውሳኽ ማለት እዩ እዚ ሜቢ ብዙሕ ሽጋራ ደይሰት ይኾኑ ይኽእሉ እቲ ኤክሰርሳይዝ ናቶም ምግባር እቲ ነብሶም ከም ድላዮም ክንቀሳቐስዎ ስለ ዝኽእሉ እቲ ልቦም ከም ድላዮም ስለ ዝሃረም ደሎ እቲ ናቶም ቱቦታት ናይ ደም ሜቢ ስብሒ ገለ ደይብሉ እንተኾይኑ ምኸምኡ እቲ ናቶም መመሊስካ ምርኻብ ዕድል ይልዕል ካብ ናይ ዕድመ ድወሰኹ ኣሰብኡት ማለት እዩ ብኸምኡ ኢና ካብ 25-30 ደለኹም ጀሚርኩም ኤክሰርሳይዝ ግበሩ እቲ ትበልዕዎ መግቢ ፍለጡ ዝኾነ ናይ ኣልኮሆል ናይ ሽጋራ ነገር እንዳጉደልኩም ናይ ህይወት ከዓ ባዕሉ ድመፅእ ስትረስ ኣሎ ቆልዑ ኣለዉ ናብራ ኣሎ ኩሉ ኣሎ ምሽ ሕጂ ማኔጅ ንዑ ምግባር ማለት ንዓኹም ደስ ድብለኩም ነገራት ትገብሩ ዲኹም ምሻሎት ሪላክስ ትገብረሉ ግዜ ኣለኩም ድዩ ነዚ እንተላይ ማኔጅ ክትገብሩ ማለት እዩ ምክንያቱ እቲ ኩሉ ኣፌክት ስለ ዝገብሮ ናይቲ ምርኻብ ደድሊ ነገራትን ሓደ እቲ ናይ ስፐርም ፕሮዳክሽን ማለት እዩ ካልኣይ ከዓ እቲ ሪፍራክተሪ ፒሪየድ ቅድሚ ሕጂ እቲ ኤጃኩሌሽን መፂኡ ድሕሪ 20 ደቂቃ መሊስኩም ክትገርቡ ትኽእሉ ተኺልኩም እቲ ዕድመ እንዳወሰኸ ክኸይድ ከሎ እሱ እቲ ሪፍራክተሪ ፒሪየድ እንዳነውሐ ስለ ዝኸይድ እዚ ፈሊጥኩም ሓደ ብንእሽተኹም መግቢ ትበልዕዎ ፍለጡ እቲ ናትኩም ኤክሰርሳይዝ ምግባር ደይምሓድ ብዙሕ ዌይት ደይ ምውሳኽ እዚዩ እቲ ናይ ሜል ፈርቲሊቲ እቲ ናይ ሪፍራክተሪ ፒሪየድ ጋ ኦፍ ኮርስ ዝኾነ ሕቶት ኣለኩም ኣብቲ ኮመንት ፀሓፉለይ ወይ ብፕራይቬት ክፅሕፉለይ ተኽእልኩ ተደሊኹም እውን ክፅሕፉለይ ትኽእሉ ኢኹም እቲ ድበዝሕ ግን እዚዩ እቲ መልሲ ሶ ብድበዝሕ እዛ ቪድዮ ክሰደልኩም I hope that answers your question ሕጂ ግን ብሩኽ ለይቲ